ሰላምን ጥዕናን ንምነየልኩም ተኸታተልቲ ኤሪትሪያን ሚድያ ኔትወርክ። ሕጂ ዕላል ምስ ዕዱም ኤሪትሪያን ሚድያ ኔትወርክ ንጅምር ኣሎና። ናይ ሎሚ ጋሻና ብምኽንያት 20 ሰነ መዓልቲ ሰማእታት ዝዓደምናዮ ኮይኑ፣ ኣባል ሳልሳይ ዙርያ ሃገራዊ ኣገልግሎት ተስፋሚካኤል ፍስሃየ እዩ። ተስፋሚካኤል ኣብ ቀዳማይን ካልኣይን ወራር ወያነ ካብ ዝተሳተፉ ጀጋኑ ኮይኑ፣ ኣብ ካልኣይ ወራር ክልተ ኣእዳዉ ዝበጀወ ሓርበኛ እዩ። እሞ ተስፋሚካኤል፣ ብመጀመርያ እንቋዕ ደሓን ጸናሕካና። እንቋዕ ደሓን መጻኹም። ሕራይ፣ እሞ ተስፋሚካኤል፣ ናብቲ ቀንዲ እንዕለሉ ጉዳይ ቅድሚ ምሕላፍና፣ ምስ ተኸታተልቲ ኤሪትሪያን ሚድያ ኔትወርክ ክትላለ። ሕራይ፣ ኣነ ተስፋሚካኤል ፍስሃየ ይበሃል። ዝተወለድኩሉ ሸሓ፣ ዓዲ ሸሓ መዓያ እዩ ዝበሃል። እስኪ፣ መኣስ ኢኻ ተበጊስካ ንሳዋ? ከመይ ነይሩ እቲ ኩነታት? ኣዕልለና። ንሳዋ ዝተበገስናሉ 95 እዩ። 95 ወሪድና ንሳዋ፣ ድሕሪ 6 ወርሒ ታዕሊም ከኣ ናብ ሓይልታት ተወዚዕና ማለት እዩ። ሕራይ፣ እስኪ፣ ኣብ ክልተ ወራራት ኢኻ ተሳቲፍካ ዘለኻ። እስኪ እቲ ቀዳማይ ወራር መኣስ ነይሩ? ኣበይ ነይርካ ንስኻ? እቲ ኩነታት ከመይ ነይሩ? ቀዳማይ ወራር ኣብ ዓሰብ እየ ነይረ። ሕጂ እቲ ወራር ከቢድ እዩ ነይሩ። ብዙሕ ክሳይ ኢልና ክንዛረቦ ኢና፣ ክብድ ዝበለ እዩ ነይሩ። ብዝኾነ ግን ደሓን እዩ፣ መኪትናዮ። ከመይ ነይሩ እስኪ? ምናልባት ዕሙቕ ከነብሎ፣ ኲናት ክበሃል ከሎ ቀሊል ኣይኮነን። ሕራይ፣ ኲናት ከምቲ ዝበልካዮ ቀሊል ነገር ኣይኮነን፣ ግን ኩሉ ግዜ ምክልኻል ሃገር ስለ ዝኾነ፣ ኣብቲ ምክልኻል ሃገር ብዙሕ ነገር ተወፋይነትን ወይ ከዓ ምውፋይ የድልዮ ስለ ዝኾነ፣ ስለዚ እቲ ዝነበረ ጸላኢና ክጎብጠና ድሓስብ ነበረ፣ ክወረና ድሓስብ ነበረ። ስለዚ ኣፍሺልናዮ ኢና ክንብል ንኽእል። ናብ ካልኣይ ወራር ክንሰገር። ካልኣይ ወራር ከመይ ነበረ? ካብቲ ቀዳማይ ዝተሳተፍካዮ ኲናት እንታይ ፍሉይነት ነይርዎ ትብል? ካልኣይ ወራር ከም ካልኣይ ወራር ናይ መጀመርያን ናይ መወዳእታን ኢሎም ዝሓሰብዎ እቶም ጸላእትና ብምንባሩ፣ ስለዚ ፍልይ ዘብሎ ነገር ካብቲ ናይቲ ቀዳማይ ናይ መጀመርያን ናይ መወዳእታን፣ በቲ ዝነበርናዮ እግሪ መኸል ዝበሃል ቦታ ወይ ጾሮና ጥሒስና ክንኣቱ ኢና ዝብል መረዳእታን ሓሳብን ዝነበሮም ኣዝዩ ክብድ ዝበለ ስለ ዝነበረ፣ ነቲ ክብድ ዝበለ ወራር ኣፍሺልናዮ ኢና ማለት እዩ። ስእሊ ክትበና፣ ሰዓት ክንደይ ጀሚሩ? ሕራይ፣ እቲ ወራር 99፣ ዕለት 15 99 እንድዩ ነይሩ። እቲ ወራር ክብድ ዝበለ እዩ ነይሩ። ከምቲ ኣቐዲመ ዝበልክዎ፣ ናይ መጀመርያን ናይ መወዳእታን በዚ ክንሰግር ኢና ነስመራ ንደቀምሓረ ዝብልሉ እዋን ስለ ዝነበረሲ፣ ኣዝዩ ክብድ ዝበለ እዩ ነይሩ። ንሕና ኸኣ ካብ ዓሰብ ኢና መጺና። እቲ ኣብኡ ዝጸንሐ ኣሃዱ 2001 ኣሃዱ ዝበሃል ኣብኡ ጸኒሕና። ንሕና ከም ረዳት ኢና ኣቲናዮም ንዖም ካብ ዓሰብ ብምጻእና ማለት እዩ። ሕራይ፣ እቲ ሞራል ናይ ሰራዊትና ከመይ ነይሩ? እስኪ ብፍሉይ ትዝክሮ እንተሎ ክትጠቕሰልና። ሞራል ናይ ሰራዊትና ኩሉ ግዜ፣ ሕማቕ ሓጺንን ሕማቕ ኤርትራውን የለን እንዲ ዝበሃል፣ ኩሉ ግዜ እቲ ወራር ድሕነት ንሃገር ወይ ከዓ ምክልኻል ሃገር ብምንባሩ፣ ኩሉ ብጽቡቕ ስምዒት ትብኡ ዝነበረ መንእሰይ ብወኒ ከምኡ ስለ ዝኾነ እዩ ከዓኒ ነቲ ማእለያ ደይብሉ ወራር፣ ማእለያ ደይብሉ ሰራዊት ናይ ጸላኢና ክንመልሶ ክኢልና ማለት እዩ። ብፍላይ ኣብዛ ናይ ካልኣይ ወራር እንዲኻ እዘን ኣእዳውካ በጂኻ ዘለኻ፣ ኣብኡ ኣተኪርና ክንዛረብ። ክንደይ ሰዓታት ቀጺሉ እቲ ኲናት? ንሕና ካብቲ ዝኣተትናሉ ኣትሒዝና ብመጀመርያ መሰረቱ ዳርጋ ተዘይተጋግየ 2 ቅነ ዝያዳ ኣቢሉ ገይሩ ጸኒሕና። ኣብ መንጎ ኢና ኣቲና ንሕና። ካብቲ ዝነበርናሉ፣ ካብቲ ዝኣተናሉ ስጋብቲ ተሃሪመ ዝወጸኻሉ ከዓኒ ናይ ሓደ ሰሙን ናይ ለይትን መዓልትን ብርቱዕ ወራር ናይ መጀመርያን ናይ መወዳእታን በዚ ክንፍንጥስ ኢና፣ ክንኣቱ ኢና ንደቀምሓረ ኣስመራ ዝብልኑ ዝነበሩ እዋን ብምንባሩ ኣዝዩ ጽንክር ድበለ፣ ብርትዕ ድበለ ወራር እዩ ነይሩ እየ ዝገልጾ። ናብ ነብስኻ ክንምለስ፣ ኣብቲ ኲናት እቲ እዘን ክልተ ኣእዳውካ ከም ዝበጀኻ ኢና ንፈልጥ እሞ፣ እስከ ብዛዕባ እዚ ኣዕልለና፣ ከመይ እዩ ነይሩ እቲ ኩነታት? እቲ ኩነታት ከም ዝበልናዮ ክንብሎ ዝጸናሕና ስለ ዝኾነ፣ እቲ ናይ ኢደይ ማህረምቲ ዕለት 15፣ ዕለት 14 ኣብኡ ሓዲርና ኣብቲ ድፋዕ፣ ውሽጢ ድፋዕ፣ ዕለት 15 ድሕሪ ቀትሪ ሰዓት 1 ኣከባቢ እየ ተሃሪመ። ሕራይ፣ እቲ ማህረምቲ ናትካ ምናልባት ፍልይ ዝበለ ይመስል። እንታይ እዩ ነይሩ እቲ መሳርሒ ነዚ ኢድካ ናብዚ ኩነታት ዘውደቐ? እቲ ዝሃረመኒ ብረት፣ ኣነ ነዊሕ ብረት እየ ሒዘ ነይረ። ብኢነርጋ ዝትኮስ ብረት እዩ ሃሪምኒ። እንዳተኮስኩ ከለኹ ብጎድኒ መጺኡ ምስ ብረተይ ስላዕ ኣቢልዎ ከይዱ። ብኢነርጋ ዝትኮስ ቡምባ እዩ። እዚ ኣጽዋር እዚ ምናልባት ንሰብ ዝትኮስ ከም ዘይኮነ እዩ ዝፍለጥ። እስከ ብዛዕባ እዚ እንታይ ተዕልለና? እወ፣ ንሰብ ኢሉ ዝትኮስ ኣይኮነን። ንኸበድቲ ነገራት፣ ንብዙሕ ነገር እዩ ዝትኮስ። ኣብኡ ግን ይትኩስዎ ነይሮም ንሳቶም። እቲ ብረት፣ ናይ ብዝሒ ብረት ወይ ከዓ ዓቕሚ ብረት ስለ ዝነበሮም ክኾኑ ይኽእሉ እዮም። ወይ ከዓኒ ብዝኾነ ተኪሶም እዮም። ብዙሕ ብረት እዩ ዝትኮስ ነይሩ ናብ ውልቀ ሰብ ገጹ። ከበድቲ ብረታት ሲ ዋላ ናብ ውልቀ ሰብ ይትኮስ ነይሩ እዩ። ኣብታ ህሞት እቲኣ እስከ ናብኣ ተመለስ ሕጂ ብዝኽሪ። ከመይ ነይራ? እንታይ ኢልካ ሽዑ? ምሳኻ ኸ በዓል መን ነይሮም ትዝክሮም? ኣብቲ ህሞት እቲ ዝኾነ እታ መስርዕና እያ ነይራ። ኣብቲ ሰዓትን ደቃይቕን እቲ ዝነበርናዮ ግሬ ዝበሃል ሓደ ኣጋር ሓኪም ኣብ ጎድነይ ነይሩ። ሙልጌታ ወዲ ስምረት ዝበሃል ከዓኒ ኣብ ጎድነይ ነይሩ፣ ሓደ መድፋዕ ጅብሪን እዩ። ስለዚ ነዚኦም እየ ዝዝክር ኣብቲ እዋን እቲ። ሽዑ ንሽዑ ድየን እዘን ኣእዳውካ ከምኡ ኮይነን ወይስ ብሕክምና እዩ? ሽዑ ንሽዑ እየን። ሽዑ ምስ ተሃረምኩ ኣብኡ ከለዎ እቲ ብረት ከቢድ ስለ ዝኾነ ከምቲ ድበልናዮ ናብ ሓደ ውልቀ ሰብ ደይትኮስ ብረት ብምንባሩ፣ ስለዚ ክብድ በለ እቲ ቡምባ ስለ ዝኾነሲ ምስቲ ብረት እዩ ስላዕ ኣቢልዎ ከይዱ ሓንሳብ። ኣብ ኲናት ዝትኮስ ኣሎ፣ ንነፈርቲ ዝትኮስ ኣሎ፣ ንታንክታት ዝትኮስ ኣሎ፣ ንሰብ ከኣ ወታደር ከኣ ዝትኮስ ኣሎ። ስለምንታይ እዩ እዚ ከምዚ ኣጋጢሙ ትብል? እሳቶም እቲ ዝነበሮም ኣጽዋር ምሉእ ኣጽዋር ስለ ዝነበሮም ናይ ሓገዝ ኣጽዋር እዩ ዝበሃል እውን ከም ዘረባ ማለት ከም ዕላል ምሉእ ኣጽዋር ስለ ዝነበሮም ሲ በቲ ዝነበሮም ኣጽዋር ዋላ ንውልቀ ሰብ እትኩስሉ ስለ ዝነበሩ ሲ ከምኡ እዩ ክኸውን ዝኽእል ኢለ እየ ድግምት ኣነ። ሽዑ ዝረኣየካ ኣሎ ድዩ? ሽዑ ኣብ ጥቓይ እቲ ኣጋር ሓኪም ገሬ ዝበሃል ነይሩ ኣብ ጥቓይ ስለ ዝነበረ ብቐጥታ ምስ ሃረመኒ ኣብኡ ከሎ ብዙሕ፣ ኣብኡ ከሎ ምስ ተሃረምኩስ በቃ ኣብኡ ከለኹ ኣይተበልኩን፣ ብዙሕ ቃንዛ የብሉን ብዙሕ ግን ስልዕ ኢሉ ከይዱ ብኡ ከሎ በቃ ርኢ ተበልኩስ በቃ ተቖሪጹ ጥራሕ ከሎ ከምዚ ሓውሲ ኣይ ስንባደ ኣይ ፍርሒ ኮይነ ስቕ ኢለ ማለት እዩ። ጋን ኮይንኒ ምስቲ ዝነበረ ጻዕቂ፣ ምስቲ ዝነበረ ሃሩር፣ ምስቲ ዝነበረ ድኻም ብዙሕ ክትህረም ከለኻ ኣይርዳእካን እዩ፣ ይፍለጠካን እዩ። ምስ ረኣኻዮ ብዓይንኻ ጥራሕ ኢኻ ትሪኦ ማለት እዩ፣ ዝኾነ ክስታይ ትገብር። ስለዚ እቲ ኣጋር ሓኪም ኣብ ጥቓይ ብምንባሩ ቀልጢፍካ ንዓ ዕጥቀይ ኣውርደለይ ገለመለ ኢለዮ። ኣብኡ ከለኹ እየ ንሕክምና ከይደ፣ ሽዑ እየን ተቖሪጸን ማለት እዩ። ሽዑ እንታይ ኢሎም እቶም ምሳኻ ዝነበሩ ከምዚ ዓይነት ከጋጥመካ ከሎ እንታይ ትዝከር? ከምቲ ኣቐዲምና ድበልናዮ፣ እታ መስርዕና ቁሩብ ናብ ሓደ ኣንደር ወፂኣ ስለ ዝነበረት ኣብቲ እዋንቲ፣ ስለዚ ተሃሪመ ክምለስ ከለኹ ዳርጋ ሰንቢዶም እዮም። እንታይ እዩ ሃሪምዎ ደኣ ገለመለ ኢሎም ሲ ዳርጋ ሰንቢዶም ዋላ ንሶም። ክንደይ ተዓቒብካ ብሆስፒታል? ኣብ ሆስፒታል ዳርጋ ዓመት እየ ገይረ ክሕክም፣ ኣብ ሕክምና ዓመት እየ ገይረ። ድሕሪ ዓመት ሽዑ ትኺለ ናብዚ መዓስከር ደንደን ቃኘው መፅየ ማለት እዩ። ብድሕሪኡ ህይወትካ ከመይ ቀጸለ? ንኣብነት ክልተ መሓውር ክትስእን ቀሊል ነገር ኣይኮነን። ምናልባት ዘኹርዕ ወይ ዘሕብን ሸነኹ ንሃገር ዝተወፈየ ምዃኑ እዩ። በቲ ሓደ ሸነኽ ክትርእዮ ከለኻ ኣብቲ ህይወትካ ከመይ እናተለማመድካዮ መጺኻ? እቲ ማሕበራዊ ናብራ ኩሉ ግዜ ከቢድ እንድዩ። ተሃሪመ ምስ መጻኹ፣ ብፍላይ ናብዚ መዓስከር ደንደን ምስ መጻኹ፣ ኩሉ እቲ እዚ ሕጂ ድገብሮ ዘለኹ ንጥፈታት ሽዑ ብጣዕሚ ከቢድ እዩ ነይሩ፣ ይኸብደኒ። ኩሉ ሰብ ተሓገዝ ብሰብ እዩ። ንሽንቲ ድምልከት፣ ንደገ ድምልከት፣ ንኽዳንካ ምምላስ ድምልከት፣ ንዝኾነ ንጥፈታት፣ እቲ መዓልታዊ ንጥፈታትና ንገብሮ ድምልከት ሲ ኩሉ ዳርጋ ብሰብ እዩ። ምኽንያቱስ ምጽእ ኢልካ ዳይሬክት ዝኾነ ነገር ክትሰርሖ ኣይትኽእልን፣ ኣይከኣልን ስለ ዝኾነ፣ ኣብ መንጎ ዝተፈጥረ ጉዳይ ስለ ዝኾነ፣ ኣዝዩ ከቢድ እዩ ነይሩ ብጣዕሚ። ኩሉ ነገር ብሓገዝ ሰብ እየ ዝኸይድ ነይረ ማለት እዩ። ደሓር ብኸመይ እናተለማመድካዮ መጺኻ? ንኣብነት፣ ናይ ካልኦት ምትብባዕ ወይ ሞራል ከመይ ነይሩ? ኩሉ ግዜ እቲ ዝወረደካ ትቕበሎ እንዲኻ። ምስ ተቐበልካዮ ዝኾነ ነገር እንዳለመድካዮ ስለ ትኸይድ፣ ነቲ ከቢድ ኮይኑ ዝስምዓካ ዝነበረ ደሓር እንዳቃለልካዮ ኢኻ ትኸይድ። ምኽንያቱ ካይፈተኻ ኣማራጺ ስለ ዘየለሲ፣ ምኽንያቱ እቲ ክትገብሮ ዝግብኣካ ክገብሮ እየ ኢልካ ሓሲብካ ናይ ግድን ኢኻ ትገብሮ። ካልእ ምርጫታት ከኣ የለን። ስለዚ ምስ ከምኡ ገለገለ ንጥፈታት ክገብሮ ዝኽእል ኣብ ህይወተይ እቲ ማሕበራዊ ናብራይ ኣብ ከም ሽንቲ ቤት ድዩ፣ ኣብ ከም ምሕጻብ ገለ፣ ኣብ ከም መግቢ ምብላዕ ገለ ከምዚኦም ዝኣመሰሉ ገለ ገለ ንጥፈታት ምስ ግዜ ክኽእሎም ክኢለ ማለት እዩ። ሓዳር ጌርካ ዲኻ? እወ፣ ተመሪዐ እየ፣ በዓል ሓዳር እየ፣ ኣቦ ኣርባዕተ ቆልዑ እየ ማለት እዩ። ጽቡቕ። እሞ ቅድም በይንኻ ኢኻ ነርካ፣ ህይወትካ እውን ትመርሕ። እንታይ ፍሉይነት ረኺብካሉ ወይ እንታይ ለውጢ ረኺብካሉ ምስ ተመርዓኻ፣ በዓል ሓዳር ምስ ኮንካ፣ ምስ ወለድካ ኸኣ? በዓል ሓዳር ምስ ኮንኩ ፍሉይነት ኣለዎ። ሓደ ዋላ እቲ ናብራ እኳ ይኽበድ ደኣ እምበር፣ እታ በዓልቲ ቤትካ ዝኾነ ጸገማትካን ሽግራትካን ተረዲኣ ዝኾነ ነገር ክትሕግዘካ ትኽእለሉ ግዜ በጺሐ ሕጂ ማለት እዩ። እቲ በይነይ ዝነበርኩሉን ሕጅንሲ በበይኑ እዩ። ቁሩብ ካብኡ ናብኡ እታ ጓል ሰብ ከኣ በየን ከም ዝመጻኻ ስለ ትፈልጠካ፣ ናታ ሕልና እውን ስለ ዘለዋ፣ ስለዚ ቁሩብ እቲ ሓገዛት ሕጂ ኣሎ፣ ከምቲ ናይ መጀመርያ ኣይኮነን። ኣብ ኲናት ካብዚ ናትካ ውጽእ ኢልና መስዋእቲ ኣሎ፣ ስንክልና እውን ኣሎ። እስከ ኣብዚ ዘጋጥመካ ዝነበረ ኣብ ኣእምሮኻ ቀጻሊ ትዝክሮ እንታይ ኣሎ? ፍሉይ ነገር እኳ ከምዚ ክብለካ ኣይክእልን እየ፣ ግን እቲ ኲናት ኩሉ ግዜ ሰብ እንዳወሰደ እንዲ ድኸይድ። ስለዚ ኣብ ሓዊ ኣቲኻስ ኩሉ ግዜ ስቕ ኢልካ ኣይትወጽን ኢኻ። ኣብ ሓዊ ኣቲኻ ህይወትካ ክትከፍል ስለ ትኣቱ፣ ስለዚ ኣብኡ ትኸፍሎም መስዋእቲ ዝተሰውኡ ብጾት ምሳኻ ዝነበሩ፣ መጓዕዝትኻ፣ መባልዕትኻ፣ መሳትይትኻ ዝነበሩ፣ መዳቕስትኻ ዝነበሩ ካባኻ ክተርፉ ከለዉ ናይ ግድን እዩ ዝስምዓካ። ግን ክኸውን ስለ ዘለዎ፣ ኣብ ምክልኻል ሃገር ስለ ዘሎ፣ ምክልኻል ሃገር ስለ ዝኾነ፣ ሃገርና ክንከላኸል ስለ ዘለና፣ ሰብ ካየወፈኻ ወይ ከኣ ሰብ ካይከፈልካ ከኣኒ ክትከላኸሎ እውን ስለ ደይትኽእል፣ ናይ ግድን ኢኻ ትቕበሎ እምበር፣ መስዋእቲ፣ መውጋእቲ፣ ብዙሕ ነገር እዩ ደጋጥም። ስለዚ ምሳኻ ዝነበሩ ክፍለዩኻ ከለዉ እውን ቀሊል ስምዒት ኣይኮነን ዝስምዓካ። ግን እቲ ዕላማ ግን ንምንታይ ምዃኑ ስለ ትፈልጦሲ፣ ብኡ ኢኻ ባዕልኻ ንነብስኻ ትደዓዓስ ማለት እዩ። ብዙሕ ፍሉይነት ኣለዎ ኢለ ኣይዛረብን እየ። ምኽንያቱ ኤርትራዊ ድገብሮ ዝኾነ ነገር ፍሉይነት ኮይኑ ንዝኾነ ሰብ ኣይስምዖን እዩ። ዝኾነ ፍሉይነት ድገብሮ ሰብ ከምቲ ኩሉ ሰብ ዝገብሮ ስለ ዝኾነሲ፣ ከም ፍሉይነት ገይረ እየ ኢልካ ትዛረብ ወይ ከኣ ዘመክሕ ኣይኮነን። ከምኡ ዝብል፣ ኤርትራዊ ከኣ ከምኡ ኣይብልን እዩ። እቲ ድገብሮ ኩሉ ተግባር ከም ቀሊል ገይሩ ስለ ድወስዶ፣ ዋላ ከቢድ ይኹን፣ ከም ቀሊል ገይሩ እቲ ዕላምኡ ፈሊጡ ስለ ድፍጽሞሲ፣ ንምንታይ ከም ዝፍጽሞ ዘሎ ስለ ዝፈልጥ፣ ከም ከቢድ ገይሩ ብዙሕ ነገር ኣይወስዶን እዩ ማለት እዩ። ኣብዚ መዓስከር ክንደይ ጌርካ ኣለኻ ተስፋሚካኤል? ኣብዚ መዓስከር ካብ ዝኣቱ 20 ዓመት ገይረ ኣለኹ። ኩሉ ግዜ እቶም ናይ ኲናት ስንኩላን ዝኾኑ፣ እቲ ዕላማ ናብ ምንታይ ኣቲኻ መጀመርያ፣ ስለምንታይ ኢኻ ሰንኪልካሲ ኣቐዲምካ ትፈልጦ ኢኻ። ንምኽንያት ናይ ምንታይ ኢኻ ሰንኪልካ ዘለኻ፣ ብዙሕ ፈቲኻ ረዲኻ ዝኣተኻዮ፣ ሃገርካ ክትከላኸል ዝኣተኻዮ ብምዃኑ፣ ስለዚ ኣብቲ ስንክልና ምስ መጻኻ ከኣኒ ኩሉ ዝተፈላለየ ስንክልና፣ በብዓይነቱ ስንክልና ኣሎ። ኩሉ ግዜ ተቐቢልካ ስለ ትኣትዎ ዘለኻ፣ ትቕበሎ ስለ ዘለኻ፣ እቲ ሓንጎልካ ትቕበሎ ስለ ዘሎ፣ ምኽንያቱ ክትሰርቕ ወይ ከኣኒ ካልእ ካልእ ኢልካ ኣይኮንካን ሰንኪልካ። ምእንቲ ህዝብኻን ምእንቲ ሃገርካን ምእንቲ ምክልኻል ድሕነትካን ንሃገርካን ኢልካ ስለ ዝሰንከልካ፣ ስለዚ እቲ ተቐባልነት ናይ ስንክልና ብኸምኡ ኢኻ ትቕበሎ። ብዛዕባ ናይ ስንኩላን ከኣኒ ዝተፈላለየ ስንክልና እንድሕር ኣሎ ኮይኑ ከኣኒ፣ እሱ ከኣኒ ኩሉ ግዜ ኣብ ሓደ ተጠርኒፍና ስለ ንነብር፣ ከም ሓደ ስድራ ቤትን ከም ኣሕዋትን ከም ኣቦን ኣደን ከም ኩሉ ኮይንና ብሓንሳብ ስለ ንጓዓዝ፣ ስለዚ ነንሕድሕድና እንዳተመላላእና፣ ነንሕድሕድና በቲ ናይቲ ሓደ ስንክልና፣ በቲ ሓደ ናይቲ ሓደ ስንክልና እንዳረኣና፣ እንዳተመላላእና ኢና ንነብር። ስለዚ እሱ እዩ ኸዓ ነቲ ስንክልናና ነዊሕ ግዜ ከኺዶ ክኢሉ። ዋላ ካብቶም ናይ ቀደም ናይ 30 ዓመት ዘለዉ ስጋብ 40 ዓመት ኣብ ሓደ ኣብ ዊልቸር ጥራሕ ዝገበሩ ኣለዉ እንድዮም። ስለዚ እቲ ህይወት ንሱ እዩ ኣጽኒሕዎ። እቲ ተጠርኒፍካ ከም ሓደ ስድራ ቤት ኮንካ ትጓዓዝ፣ ብሓንሳብ ትዘናጋዕ፣ ብሓንሳብ ትበልዕ፣ ትሰቲ። እቲ ህይወት ከም ስድራ ቤት፣ ከምዚ ሶሻል ላይፍ ስለ ዝኾነ፣ ስለዚ እቲ ህይወት ንሱ እዩ ነቲ ስንክልና ደኽእሎ ኢለ እየ ዝሓስብ ኣነ። እቲ ናይ 30 ዓመት ቃልሲ ክንደይ መስዋእትን ክንደይ መውጋእትን ተኸፊልዎ እንድዩ፣ ዋጋ ተኸፊልዎ እዩ። እዚ ምክልኻል ሃገር ከዓኒ ዋጋ ተኸፊልዎስ ከም እንደገና ነቲ ዋጋ ከይሃስስ ነቶም ሕድሪ ስዋኣትና ነዚ ናይ ሎሚ 20 ሰነ ኣጋጣሚ ንገብሮ ዘለና ስዋኣትና ምእንቲ ሃገሮምን ምእንቲ ህዝቦምን ከም ሽምዓ መኺኾም ኣፍ ልብና ነፊሕና እግርና መሊእና ክንከይድ ደኸኣሉና ስለ ዝኾኑ ሲ፣ ስለዚ እቲ ሕድሪ እቲ ድመጽእ ብድሕርኡ ንሱ ስለ ዝኾነ እዩ። እቲ ሕድሪ ከዓ እቲ ዳሕረዋይ ምክልኻል ሃገር ካይትድፈር ሃገር ኢሉ ክንደይ መስዋእትን መውጋእትን ዝተኸፍሎ ከዓ ቀንዲ ነቲ ቀዳማይ ደምጾ ሓሳብ እዩ ማለት እዩ። ክሳብ ክንደይ ወሪሱ ኣሎ ትብል ዋርሳይ? ዋርሳይ ሕድሪ ኣያታቱ፣ ሕድሪ ኣቦታቱ፣ ሕድሪ ኣቦሓጎታቱ ኣጽኒዑ እዩ እየ ኢለ እየ ድኣምን ኣነ። ምኽንያቱ ገለ ካብኡ ገለ ክንብሎ ዝጸናሕና ኣብዚ ወራራት ዝተገብረ እቲ ወራራት ናይ መወዳእታን ናይ መጀመርያን ናይ መወዳእታን ድሓሰብዎ ሃገርና ክወርዋ ኣብ ኢዶም ክሕዝዋ እቶም 65 ስዋኣት ዝተሰውኡ ነዚ ሃገር ብላሽ ኮይኑ ከይሓልፍ ተኸላኺሉ እዩ ኢለ እየ ድኣምን ኣነ። እቲ ዋርሳይ ናይ ብሓቂ ምእንቲ ህዝቢ ምክልኻል ምእንቲ ሃገሩን ምእንቲ ዝሓለፈ ህይወት ናይ 30 ዓመት መስዋእትን መውጋእትን ዝሓለፈ፣ ስለዚ ንዕኡ ንምክልኻል ከዓኒ ብዙሕ ዋጋ ከፊሉ እዩ ኢለ እየ ድኣምን። ኣብ ስፖርት እውን ትነጥፍ ኢኻ። እንታይ ዓይነት ስፖርት እዩ? ምናልባት ኣብዚ ስእሊ ይሪኦ ኣለኹ ዋንጫ እውን ኢኻ ዓቲርካ ዘለኻ። እስከ ብዛዕባ እዚ ዕለና። ብዛዕባ ስፖርቲ እቲ ናይ ቢልያርዶ ወይ ከራምቡላ ዝበሃል ፀወታ ኣብኡ እውን ቁሩብ እነጥፍ እየ። ገለገለ እዋናት ዋንጫ ዝወሰድኩሉ ግዜ ደተባብዑኒ ካይመስገንኮም ክሓልፍ ኣይደልን። ኣብኡ እውን እነጥፍ እየ ቁሩብ። ብኸመይ ኢኻ ተለማሚድካዮ? እስከ ጸገም ኣየጋጥመካን ዶ ምስ ኣእዳውካ? ብዙሕ ኣይኣጋጠመንን። ድሌት እንድሕር ኣሎ ኩሉ ነገር ኣሎ። ምስ ድሌታት ቁሩብ ክኢለዮ፣ ተላሚደ ክኢለዮ። ሕጂ ክንደይ ኢኻ ወፂኻ ዘለኻ? እዛ ንሪኣ ዘለና ዋንጫ ዓቲርካያ ዘለኻ? ዋንጫ፣ እዛ ዋንጫ ወሲደያ ዘለኹ ቀዳማይ ድወፃኹላ እያ። ኣብ 2005 ኣቢላ እያ። ከማኻ ድዮም እቶም ትጋጠሞም ትፃወት ወይስ ከመይ እዮም እስኪ? እቶም ምሳይ ዝፃወቱ ጥዑያት እዮም፣ ሰብ ኢድን ሰብ እግርን እዮም። ክልተ ኢድ ዘለዎም እዮም ማለት እዩ። ነዚኦም ኢኻ ስዒርካ ዘለኻ? እወ፣ ነዚኦም እዮም ስዒረ እዮም። እዚ እውን ፍሉይ ነገር እዩ፣ ቀሊል ነገር ኣይኮነን። እስከ ክትዕወተሉ ዝኸኣልካ ምኽንያት እንታይ እዩ? ክዕወተሉ ዝኸኣለኒ ሓደ ድሌት እዩ። እቲ ድሌት ናይቲ ስፖርቲ ስለ ዘሎ እቲ ፀወታ ደስ ስለ ዝብለካ፣ ስለዚ ኩሉ ግዜ ኣብቲ ተደጋጋሚ እንድሕር ተፃዊትካሉ ወይ እንድሕር ነጢፍካሉ እሱ ክዕውተካ ይኽእል እዩ። ብኸመይ እየ ክዕወት ክኢለ? ትቕጽሎ ኣለኻ ዲኻ ሕጂ ወይስ ኣቋሪጽካዮ ዲኻ? ሕጂ ቁሩብ ኣቋሪጸዮ ኣለኹ እምበር ብዙሕ ኣይኮነን፣ ከምቲ ናይ ቀደም ኣይኮነን። ሕጂ እቲ ንጥፈታት ቁሩብ ሲ ሓዳር ናብራ ድዩ? ምስቲ ሓዳር ናብራ ሕጂ ሓዳር ናብራ ምኽባዱ ገለስ ቁሩብ ካብኡ ተኣልየ ኣለኹ እምበር ብዙሕ ኣይገደፍኩዎን። ኣብ ካልእ ዓይነት ስፖርት ከ ትነጥፍ ዲኻ ዋላ ኣብዚኣ ጠቕሳ ዘለና ጥራያ? ኣብ ካልእ ዓይነት ስፖርቲ ብዙሕ ኣይኮነን፣ ኣብኣ እየ ዝነጥፍ። ንዓለም ከቢድ ሻቕሎት ፈጢሩ ዘሎ እዚ ናይ ኮሮና ቫይረስ እዩ። ተራ መንእሰያት ኣብ ምምካት እዚ ለበዳዊ ሕማም ከመይ ክኸውን ኣለዎ ትብል? ምስዚ ብምኽንያት ናይ 20 ሰነ ሕጂ ኣጋጣሚ ንዛረበሉ ዘለና። ስለዚ ዋጋ፣ ብዙሕ ዋጋ ከም ዝተኸፍሎ ፈሊጦም፣ ስለዚ ሕጂ ከዓኒ ነቲ ሕጂ ከዓ እዚ ናይ ወራር ናይ ኮሮና ቫይረስ መፂኡ ዘሎ ከዓ ከምቲ ዝሓለፈ ወራራት ናይ ኲናት ደሕለፍናዮ ከምኡ እዩ ክምከት ዘለዎ። ሕጂ ከዓኒ ኩሉ በቲ ሓካይምና ምሁራት ናይ ስነ ጥዕና ዝዛረቡና ዘለዉ ብኡ መልክዕ ከዓኒ ህይወትና ክነድሕን ብዘይ ኲናት፣ ብዘይ ወራር፣ ብዘይ ኲናት ብወራር ናይ ኮሮና ቫይረስ ብዘይ ኲናት ህይወትና፣ ህይወት መንእሰያትን ካይጠፍእ ምእንቲ ወይ እቲ ሃገር እውን ካይትባድን ከምቲ ዝሓለፈ ወራራት ዝተመከተ ናይ ኲናት ልክዕ ንሱ ከዓኒ ከምኡ ኢና ክንሓልፎ ዘለና፣ ክንምክቶ ክንክእል ኣለና። ኩሉ ነገር ክንጸንዕ ክንክእል ኣለና። እቲ ሽግር ክሓልፍ እዩ፣ ሽግር ሓላፋ እዩ። ቅድሚ ሕጂ እውን ክንደይ ሽግር እዩ ሓሊፉ። ስለዚ ኣብ ገዛና ብምጽናሕ ህይወትና ምዕቃብ እምበር ህይወትና ነጥፍኦ መንገድታት ስለ ዘየለ፣ ስለዚ ህይወት ካይትጠፍእ በቲ ዝብሉና ዘለዉ ሓካይምና ስለዚ ብኡ መልክዕ ከዓኒ ህይወትና ክንከላኸል ኣለና። ህይወትናን ህይወት ህዝብናን ሃገርናን ከነድሕን ኣለና። ዝኾነ መንእሰይ ክጠፍእ የብሉን እንደማንም። እሞ ተስፋ ሚካኤል፣ ኣብ መወዳእታ ብምኽንያት 20 ሰነ እንታይ ምበልካ? ብምኽንያት 20 ሰነ፣ 20 ሰነ ኩሉ ግዜ ከምቲ ኣቐዲመ ዝበልኮ ስውኣትና ከም ሽምዓ መኺኾም፣ እግርና መሊእና፣ ኣፍ ልብና ነፊሕና ክንከይድ ደኸኣሉና ስለ ዝኾነ፣ ስለዚ ነቲ እሳቶም ሓደራ ወይ ከዓ ሕድሪ ናቶም ኣጽኒዕና ኩሉ ግዜ ንድሕነት ህዝብናን ድሕነት ሃገርናን ክንከላኸል ኣለና እየ ድብል ኣነ። እሞ ተስፋ ሚካኤል፣ ኣዚና ኢና ንመስግነካ፣ ይቐኒልና። ኣብ መንጎ ኢና መጺናካ፣ ስለ ዘኽበርካና ክብረት ይሃበልና። ነመስግነካ፣ ቀኒልና ተስፋ ሚካኤል። የቐንየለይ። ብምኽንያት ናይ 20 ሰነ ከምዚ ቃለ መጠየቕ ክገብር ዘኽኣልኩምኒ ከዓኒ ኣነ ናይ ብሓቂ እየ ዘመስግን። ሓሳበይ ክገልጽ ብምኽኣለይ ናይ ብሓቂ እየ ደመስግነኩም። የቐንየለይ። ወይዘሮ ፍረወይኒ፣ ንስኺ እውን በዓልቲ ቤት ኢኹም ተስፋ ሚካኤል። ክንደይ ዙርያ ኢኺ ፍረወይኒ? 23 ዙርያ። ከመይ ኣሎ ናብራ ምስ ተስፋ ሚካኤል? ከመይ ኣለኹም? ናብራ ጽቡቕ ኣሎ። ብጣዕሚ ጽቡቕ፣ ምስ ተስፋ ሚካኤል ናብራ ጽቡቕ ኣሎ። ብዛዕባኡ እንታይ ትብልና፣ ብዛዕባ ተስፋ ሚካኤል? እወ፣ ተስፋ ሚካኤል ልክዕ ከምዞም ጥዑያት ኢድ ዘለዎ እዩ። ዋላ ሓንቲ ኣየሸግረንን እዩ። ዋላ ሓንቲ ኣይገብረሉን እየ። ባዕሉ ነብሱ ሕጸብ። ኣነ ብጀካ ክዳውንቲ ሓጺበ፣ እቲ ሰበይቲ ትገብሮ ማለት እዩ። ንሰብኣያ፣ እቲ ጥዑይ ሰብ ንሰብኣያ ትገብሮ ሰበይቲ ከምኡ ገይረ እየ ዘብል ማለት እዩ። ነብሱ ይሕጸብ እዩ ባዕሉ፣ ዋላ ክዳኑ እውን ክኽደን ይኽእል እዩ ባዕሉ። ንዓይ ዋላ ሓንቲ ኣየሸግረንን ማለት እዩ። ልክዕ ከምቶም ጥዑያት ኢድ እዩ ማለት እዩ ተስፋ ሚካኤል። ክልቴኹም ኣባላት ሃገራዊ ኣገልግሎት ኢኹም፣ ንስኺ እውን 23። ኣበይ ኢኺ ነይርኪ ፍረወይኒ? ኣነ ኣብ ሚኒስትሪ ጥዕና ባሮንቱ ተመዲበ እሰርሕ ነይረ። ኣበይ ሌላኹም ምስ ተስፋ ሚካኤል? ብኸመይ ኢኹም ተላሊኹም? ተስፋ ሚካኤል ኣብ ኣስመራ ኢና ተላሊና ማለት እዩ። ኣብ ማስ ኣነ እንዳሰራሕኩ ከለኹ ኣብ ስራሕ ኢና ተላሊና። ኣብኡ እንዳሰራሕኩ ከለኹ ተላሊና ማለት እዩ። ሽዑ ተመሪዕና ኣዳልና ከዓ ንገብር ኣለና። ራይ። ንስኺ ኣባል መበል 23 ዙርያ ሃገራዊ ኣገልግሎት ኢኺ። ብምኽንያት 20 ሰነ እንታይ ምበልኪ? እንታይ ተሕልፍዮ መልእኽቲ ኣሎ? እወ፣ ብምኽንያት 20 ሰነ ንዓና ኢሎም ደው ኢልና ክንከይድ፣ ምእንቲ ጣሕጢሕና ክንከይድ ኢሎም ንዓና ኢሎም ስለ ዝተሰውኡ፣ ብምኽንያት 20 ሰነ ጽቡቕ ጌርና ክንሕልፎ ኣለና ኢለ እየ ዝኣምን ማለት እዩ። ጽቡቕ ፍሮይኒ፣ ነመስግነኪ፣ የቐንየልና። በዚ ኣጋጣሚ ኸኣ ደሃየይ ትሰምዑ ዘለኹም፣ ኣብ ውሽጢ ይኹን ኣብ ወጻኢ ኣብቲ ዘዘለኹሞ ከተዕልሉኒ ክትረኽቡኒ ትደልዩ እንተኾንኩም ብቴሌፎን ከነዕልል ንኽእል ኢና። ናፍቖትና ብቴሌፎን ክነውጽእ ተነፋፊቕና ኸኣ ንህሉ ኢና። እሞ ክንደይ እያ ቴሌፎንካ ንገሮም። ቴሌፎነይ 07 26 29 62 እያ። ነመስግነካ፣ ቀንየልና። እወ ባርከይ።